እዚ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብ ዓለም ካብ ዘለዋ ሃገራት ሰማይ ጠቀስ ምዕባለ ቴክኖሎጂ ብዘለዋ ላይፍ ስታይል ማለት ምዕሩይ ኣነባብራ ሂወት ዜጋታት ብዝሓለፈት ፅንኩር ግዜ ብዘረኣየቶ ፃዕሪ ክልተ ጫፋት ማለት ጸሊም ድኽነትን ዝለዓለ መዐቀን ሃብቲ ብልፅግናን ኣብ ውሽጢ 30 ዓመታት ዝረኣየት ኩሉ ዝብህጋን ቀዳመይቲ ኣብነታዊት ሃገር ዝኾነት ሃገር ሲንጋፖር ዘላለ መደብ ይሕዘልኩም መፅእ ዘለኹ ኣቐዲመ ግን ኣብ መላእ ዓለም ኮንኩም ኣብ ምክትታል ምስትያት ቤትና ትርከቡ ኩራት ተኸታተልትና እዙስ ሰላምታና ይብፅሓኹም ክሳብ መወዳእታ መደብና ክትካቶን ብክብሪ እናዓደምኩ ናብ ናይ ሎሚ ትሕዝቶ መደብ ከብለኩም ሰናይ ምክትታል ምስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ጉጅለ ኣግደፍ ብፍላይ ውልቀ መላኺ ስያሳ ፈርቂ ከምዚ ሎሚ ከይኮነ ንህዝቢ ኤርትራ ከየዳናገሮ እውን ከለዉ ኣብ ዘበን ፀሓይ ብራቕ ኤርትራ ህዝቢ ዓብ ተስፋ ገይሩሎም ኣብ ዝነበረ ግዜ ኤርትራ ሓደ ኢላ ትብገሰሉ ዝነበረት ግዜ ንህግደፍ ቀዳሚቲ ተምሳጥ ዝፈጠረት ሃገር እንተ ነይራ እዛ ሕጂ ዘላለየኩም ሃገር ሲንጋፖር እያ ኣብቲ ሽዑ ግዜ ዝመባፅዕዎ ዝነበሩ እንትርኢና እውን ኣሰር ሲንጋፖር ክንክተል ኢና ኤርትራ ካልእቲ ሲንጋፖር ክንገብራ ኢና ዝብል እዩ ነይሩ እንተኾነ ኤርትራ ናበይ ከም ዝመርሕዋ ኩላትና ንፁር እዩ ብዝኾነ ናብቲ ዘዳለ ክኾና ኢሉ መደበይ ከኣቱ ሲንጋፖር ኣብ ርሑቕ ደቡብ ምብራቅ ኤስያ ትርከብ ብማያት ዝተኸበት ንእሽቶ ሓውሲ ደሴት ኣስታት 5.7 ሚሊዮን ህዝቢ ዘለዋ ሃገር እያ ሓፂር ታሪክ ናይዛ ሃገር እንትርኢና ኣብ ግዜ ካልኣይ ኩናት ዓለም ብ1942 ብጃፓን ተወሪራ 3 ዓመታት ኣብ ትሕቲ መግዛእቲ ጃፓን ድሕሪ ምፅናሕ ብ1945 ከዓ ጃፓን ብመግዛእቲ እንግሊዝ ተተኪያ ሲንጋፖር ኣብ ትሕቲ መግዛእቲ እንግሊዝ ወደቐት ንኣሳት 18 ዓመታት ኣብ ትሕቲ መግዛእቲ እንግሊዝ ድሕሪ ምፅናሕ ብ1963 እንግሊዛውያን ካብ ሲንጋፖር ዝወፅሉ ግዜ እዩ ነይሩ እንተኾነ እዛ ሃገር ማለት ሲንጋፖር ኣብቲ ሽዑ ግዜ ዋላ ሓንቲ ዘይነበራ ማለት ባህርያዊ ሃብቲ ዘይብላ ሸቕለት ኣልብነት ዝተጠቕዐት ንሕርሻ ዝኸውን መሬት ከምኡ እውን ዋላ እኳ ብማያት ዝተኸበት እንተኾነት እቲ ማያት ግን ናይ ባሕሪ ማይ ስለ ዝኾነ ጨዋም ዘይስተን ስለ ዝነበረ ከቢድ ናይ ማይ ሕፅረት ዝነበራን ሃገር ስለ ዝነበረት ንበይና እውን ከም ሃገር ክትቀውም ስለ ዘይትኽእል ብዝበል ኣራያ መግዛእቲ እንግሊዝ ምስ ጎረቤት ሲንጋፖር ዝኾነት ማሌዥያ ብፌደሬሽን ቆሪኖማ ጠቕሊሎም ካብ ሲንጋፖር ወፁ ድሕሪ እዚ ናይ በዕላ ምሕዳር ዘለዋ ዞባ ወይ ክፋል ማሌዥያ ኮይና ንክልተ ዓመታት ድሕሪ ምፅናሕ ብ1965 ካብ ማሌዥያ ክትፍለ ተገደደት እዚ ዝኾነሉ ከዓ ማሌዥያ ትሽዑ ግዜ ሃብታም ስለ ዝነበረት ሲንጋፖር ከዓ ሽግርቲ እዚ ኮይኑ ዋላ ሓንቲ ዘይብላ ስለ ዝነበረት እዚ ከዓ ንማሌዥያ ዘርብሕ ስለ ዘይነበረ ብግዴታ ካብኣ ፈልያ ነብስኺ ከዓ ልበለታ ካብቲ ሽዑ ግዜ ጀሚሩ ዝመርሓ ዝነበረ ሊኳንዩ ዝተባሃለ በዓል ውዕለታ ዝነበረ ኣብ ቴሌቭዥን እታ ሃገር ወፂኡ ብሕርቃን እናነብዐ ካብ ማሌዥያ መፍላዮም ንህዝቡ ሓበረ እቲ ምዕራፍ ካብዚ ይጅመር 1965 ሲንጋፖር ከም ሃገር ንበይና ዝቆመትሉ ኣብ ቅድሚኦም ከቢድ ሽግሪ ተዘርጊሑ ነይሩ እዚ ማለት ቀዳማይ ባህርያዊ ፀጋ ዘይብላ ሃገር እያ ካልኣይ ሕፅረት ዝስተማይ ዘሳልሳይ ፅበት መሬት ንሕርሻ ከምኡ እውን ንመንበር ኣባይቲ ዝኸውን ራብዓይ ዝነበሮም ሕፅረት ትምህርቲ እቲ ዝዓበየ ፀገም ከዓ ካብ ዝተፈላለዩ ሃገራት ማለት ካብ ቻይና ህንዲ ካልኦት ሃገራት ኤስያን ኦሮጳን ዝመፁ ዝተፈላለዩ ሃይማኖትን ባህልን ዝነበሮም ህዝቢ ምንባሮም ብሓደ ኣሳኒኻ ክተመሓድሮም ኣዝዩ ከቢድ እዩ ነይሩ እንተኾነ ኣምላኽ ፀርቢ ይፈጥር ሞ መደያይቦ ከዓ ይፈጥር ከም ዝበሃል ነዚ ከቢድ መስገደል ከሳግሮም ዝኽእል መራሒ ረኺቦም ሊክዋንዩ ሊኳንዩ ትርጉሙ ድሙቕ ብርሃን እዩ ንሲንጋፖር ኣስታት 30 ዓመታት ዝመርሓን ኣብዚ ውሽጢ 30 ዓመታት ከዓ ካብ ሳልሳይ ዓለም ናብ ቀዳማይ ዓለም ዝሰጋገራን ዕውት ሰብ እዩ ብርግፅ ስም ይመርሕ ጠዋፍ ከዓ የብርሕ ከም ዝበሃል ንሲንጋፖር በዓል ውዕለታን ነዚ ሕጂ በፂሓቶ ዘላ ከም ብርሃን ዘድመቐ መራሒ እዩ ቅድሚ ናብቲ ቐንዲ ኣርእስተይ ማለት ኣብነት ክኾነና ዝኽእል ብኸመይ ነዚ ሽግራት ዝሰጊሮሞ ወይ ከዓ ዝተኸተሉ ኣገባብ እስትራቴጂ ምርኣይና እዛ ሃገር ሕጂ በፂሓቶ ዘላ ደረጃ ሕፅር ብዝበለ ዝርዝር ክንርኢ ካብ ዓለም ዝቐልጠፈ ኢንተርነት ኮኔክሽን ንትውንን ካብተን ዝለዓለ ኣታዊ ጂዲፒ ፐር ካፒታል ዘለዎን ሃገራት እያ ዝለዓለ ንቕሓት ዜጋታት ዝበለፀ ላይፍ ስታይል ማለት ኣነባብራ ሂወት ዜጋታት ዘለዎን ሃገር እያ
ዝበለጸ ካሪክለም ስርዓተ ትምህርቲ ትወነን ካወጻይ ብዝመጸ ዘይ ተጸራይ ነዳዲ ብምጽራይ ካብ ዓለም ብምጽራይ ነዳዲ ኣብ ቅድሚት ትስራዕ ኣሳቴ ሳሚታዊት ካብ ህዝባ እናቱ መንበር ኣባይቲ ዝውንንን ጽቡቕ ናይ ስራሕ ዕድላት ዘለዎ ሕብረተሰብን ሓንቲ ካብተን ካብ ኤሽያ ብንግዲ ብፎር ኤሽያን ታይገር ዝፍለጣ ደቡብ ኮርያ ታይዋን ሆንግኮንግ ተሰሪዓ ትርከብ ነፃ ናይ ንግዲ ዞባ ዘለዋን ከምኡ ውን ዝተሓተ ቀረፅ እትኽተል ወፍሪ ወይ ከዓ ኢንቨስት ክትገብረላ ሓንቲ ካብተን ዝምጫ ሃገራት ዓለም ኣብ ቅድሚት ትስራዕ ብሉፅ ትሕቲ ቅርፅን ንመርኣዩ ዘብህክ ምዕሩግ ጎደናታትን ብዕምባባታት ዝገጸ ንቱሪስት ዝስሕብ ከባቢታትን ከተማታትን እዘን ካልእን ዓበይቲ ብልጫታት ዘለዋን ሃብታምን ብልፅግትን ሃገር እያ ብኸመይ ካብ ሳልሳይ ዓለም ናብ ቀዳማይ ዓለም ኣብ ሓፂር ግዜ ክሰጋገሩ ክኢሎም ዝብል ሕቶ ከዓ ነቲ ዝነበሮም ነገራት ብግቡእ ስለ ዝተጠቀምሉ ግን ኣብ ሓፂር ግዜ ኣብነት ናይ ዓለም ክኾኑ ዝኽኣሉ እዚ ከዓ ንሎሚ ሰለስተ ዓበይቲ ነገራት ንለውጢ ዝተጠቀምሎም እስትራቴጂ ክንርኢ ኢና ቀዳማይ ሎኬሽን ወይ ከዓ እስትራቴጂካዊ ቦታ ሲንጋፖር ተደኩናትሉ ዘላ ዞባ ወይ ከዓ ቦታ ኣብ ርሑቕ ደቡብ ምብራቕ እሽያ ኮይኑ ብማይ ዝተኸበት ከም ደሴት ከምኡ እውን ከም ወደብ ክትጥቀመላ እትኽእል ብማያት ምስ ኤውሮጳ ኣውስትራልያ ከምኡ እውን ካብን ናብን ኤውሮጳን ኤስያን ዝግበር ናይ ንግዲ ልውውጥ ማእከላይን ንናይ ንግዲ ምቹእን ዝኾነ ቦታን ስለ ዝትርከብ ነዚ ብዝግባእ እዮም ተጠቂሞምሉ እዚ ማለት ከዓ ነፃ ናይ ንግዲ ዞባን ካልእ እውን ዝተሓተ ቀረፅ ዝኽፈሎን ንንግዲ ምቹእ ዝኾነ ሃዋህቡ ምፍጣር ዓበይቲ ትካላት ክውሕዛን ኣብ ሲንጋፖር ወፍሪ ክገብራን ጀሚረን እቲ ህዝቢ ብስራሕ ኣልቦነት ዝሰቐ ዝነበረ ከዓ ሰርሒ ዝኣትወሉ መስተርሑ ተኸፍተሉ በዚ ዝጀመረ ዕዳጋታትን ንግድን ሲንጋፖር ከዓ ነቲ ዘይብሎም ባህርያዊ ሃብቲ ከም ነዳዲ ዘይቲ ከይተፃረየ ካብ ወፃኢ ብምምፃእ ኣብ ሃገር ኣፃርያ ናብ ካልኦት ሃገራት ብምሻጥ ብምፅራይ ነዳዲ ካብ ዓለም ኣብ ቅድሚት ክትስራዕ ዝኽኣለት ዝበዝሐ ኮንቴነራት ዝራገፈላን ዝንቀሳቐሰላን ወፍሪ ክትገብረላ ዝመቸአትን ማእከል ናይ ንግዲ ስሕበት ዞባ ክትከውን ክኢላ ካልኣይ ሁማን ሪሶርስ ዲቨሎፕመንት ወይ ከዓ ምዕባል ዓቕሚ ሰብ ንእትገብሮም ወፍርን እናበዝሓ ዝመፃ ዝነበራ ትካላት ንግድን ክተካይድ ንዘይብልካ ባህርያዊ ሃብቲ እውን ብብቑዕ ዓቕሚ ሰብ ክትትከኦን ነቲ ሕብረተሰብ ብዝግባእ ከተምህሮ እቲ ቀዳማይ ኣማራፅ ገይሮም ተታሓይዞሞ ነዚ ንምክያድ ከዓ ነቲ ካብ ንግዲ ዝረኽብዎ ዝነበሩ ትርፊ ዝበዝሕ ናብ ትምህርቲ ብምውፋር ዝበለፀ ካሪክለም ስርዓተ ትምህርቲ ብምትእትታው ኩሉ ዜጋ ናይቲ ሃገር ብትምህርቲ ክበስልን ዘይተሓለለ ፃዕርዮም ኣካይዶም በዚ ከዓ ዳርጋ ዝበዝሐ እቲ ሕብረተሰብ ቀለም ፀገብ ብምዃን ስታንዳርድ ዝሓለወን ዝተፈላለዩ ፈጠራታት ብምሃዝ ዘይፅገም ምዕበሉ ሕብረተሰብ ኮነ እዚ ናይ ስርዓተ ትምህርቲ ሲስተም ወይ ከዓ ካሪክለም ግን ክሳብ ሕጂ ከም ባህሊ ሒዞም ህፃናት ካብ መባእታዊ ትምህርቲ ጀሚሮም ብግብራውን ክልሲ ሓሳብን ኣጣሚሮም እዮም ዝመሃሩ መንግስቲ ዝለዕለ ባጀት ዝስላዓሉት ሕብረተሰብ እውን ኩሉ ንደቁ ብምትብባዕ ናይ ትምህርቲ ድሌት ክሓድሮም ምቹእ ሃዋህቡ ዝፈጥርን እዩ እቶም ህፃናት ካብ መባእታዊ ትምህርቲ ጀሚሮም ዓበይቲ ግድላት ዝፈትሑን ኢደ ስራሓት ዝተፈላለየ ቅርፅን ንድፍን ዘብለጭልጭ ነገራት ብትሑት ኤሌክትሪክ ወይ ከዓ ቮልቴጅ ዝውላዕ ሰርኩሌሽን ዝምህዙ ኣዝዮም በላሕቲ ክኾኑ ዝሕግዞም ስርዓት ትምህርቲ እዩ ዘሎ ኣብቲ ሃገር እዚ ምስ ሓንቲ ካብተን ዓበይትን ምዕብላትን ዝኾነ ሃገራት ዓለም ኣውስትራልያ ወዳደር ከሎ ሓደ ህፃን ኣብ መባእታ ትምህርቲ ናይ ሲንጋፖር ዝመሃር ዝፈትሖ ግድላት ምስ ኣብ ካልኣይ ደረጃ ኣብ ኣውስትራልያ ዝመሃር መንእሰይ እዩ ዝወዳደር ብከምዚ ውፅኢታዊ መንገዲ ዝተምሃሩ ህዝቢ እዮም መተዓዲ ቀይሮማ ሳልሳይ ጋቨርንመንታል ፖሊሲ ወይ ከዓ ምሕደራ መንግስቲ እቲ ቅንዲ ሓይሊ እዛ ሃገር ን3 ዓመታት ከም ቀዳማይ ሚኒስተር ኮይኑ ዝመርሓ ሊኳን እዩ ብዝተኸተሉ ኣገባብ ኣመራርሓ ከዓ ንሲንጋፖር ካብ ሳልሳይ ዓለም ናብ ቀዳማይ ዓለም ኣብ ሓፂር ግዜ ዝሰጋገራ እዩ ኣብ 1965 ካብ መለጃ ተፈልዮም ከም ሃገር ምስ ቆሙ ኣብ ቅድሚኦም ዝነበረ ከቢድ በዳህን ሽግራት ከሳግሮም መሪሕ ተራ ዝተፃወተ ሊኳን እዩ ዝበለፀ ስርዓተ ትምህርቲ ጥራይ ዘይኮነስ ዝበለፀ ስርዓተ ምሕደራን ምዕቡል ህዝብን እውን ኣብ ምህናፅ ቀላሲ እዩ ነይሩ ሊኳን እዩ ንሽግራትን ስእነትን ናይቲ ዓዲ ምስ ኣረጋገአ ብሰንኪ ስእነትን ሽቕለት ኣልቡነትን ኣስፋሓፊሑ ዝነበረ ናይ ምጥፍፋእ ብልሽውና ወይ ከዓ ኮራፕሽን ናብ ዜሮ ያውሪድዎ እዚ ከዓ ዝሃነፆ ሕጊ ንዓመፅቲ ዓብዪ ፅፍዒት ዝህብ ንዝፅዕሩን ንዝሰርሑን ዓበይትን ናእሽቱን ትካላትን ዝውፍሩን ዝመሃሩን ዝተባብዕ እዩ ነይሩ ዝኾነ ኣብ ኮራፕሽን ወይ ከዓ ዓሌትነት ኣፈላላይ ዝተዛረበን ዘለዓዓለን ሰብ ዜሮ ተፃወርነት ዝብል ብከቢድ ዝቐፅዕ ተሪር ዝሃነፆ ሕጊ ነቲ ሕብረተሰብ ስርዓታት ሒዝዎ እዩ በዚ ከዓ ኣብዚ እዋን እዚ ሲንጋፖር ብብልሽውና ወይ ከዓ ኮራፕሽን ከምኡ እውን ዓሌትነት ዘይብለን ሃገራት ኣብ ቅድሚት ትስራዕ ካልእ ኩሉ እቲ ሕብረተሰብ ኣብ ስራሕ ክዋፈር ክመሃር ክነግድ ዝተፈላለዩ ንጥፈታት ከካየድ ዓበይቲ ዕድላት ዝኽፍት ሕግን ኣነባብራን ዘተባብዕ ሃዋህቡ ፈጢሩሎም እዩ
ዝኾነ ንግዲ ኸውፍር ዝደሊ ሰብ ዳርጋ ብዘይወለድ ልቓሕ ካብ መንግስቲ ይረክብ። ከምኡውን ንደቂ ዓዲ ይኹን ናይ ደገ ትካላት ብውሑድ ቀረፅ ከምኡውን ነፃ ናይ ንግዲ ዞባ ብምኽፋት ዜጋታት ኣፍረይትን ጥጡሕ ናብራ ዝመርሑን ጽቡቕ ዕድላት ብሩህ መጻእን ዘለዎም ግቡእ መሰል ናይ ሃገሮም ብግቡእ ዝጥቀሙ ገይሩ እዩ ሃኒፅዎምን መሪሕዎምን። ካልእ መንግስቲ ዝሃገር ዝተኸተሎ ዘይሻራዊ ፖለቲካዊ ኣካይዳ እዩ። ሲንጋፖር ናይ ዝኾነ ይኹን ሃገር ፖለቲካዊ ፀግዒ ዘይብላ ሃገር እያ። ምስ እትቐርበን ሃገራት ብንግድን ቴክኖሎጂን ትዝ ኮይኑ ብፖለቲካዊ ረብሓታት ኣይተሓብረንን እያ። እዚ ከዓ ካብ ዝኾነ ይኹን ተፃብኦ ነፃ ኮይና ክትነብር ቃልሶም ኣብ ዕብት ቁጠባት ሃገር ጥራሕ ክኸውን ሓጊዝዎም እዩ። ዲፓኒ ብዝኽተሎ ዝነበረ ምሕዳራዊ ፖሊሲ ነፃ ናይ ንግዲ ዞባ ዜሮ ኮራፕሽን ፖሊሲ ሓገዝን ምትብባዕን ናፅነትን ናይ ውሽጥን ናይ ደገን ትካላት ዘፍረዮም ክእለትን ትምህርትን ዘለዎም ዜጋታት እቲ ሃገር ማእከል ስሕበት ንግድን ቴክኖሎጂን ክትከውን ኣኽኢልዋ እዩ። ካብ 1970ታት ጀሚረን ከዓ ዓበይቲ ትካላት ዓለምና ከም ሶኒ ኮርፖሬሽን፣ ኣፕል፣ ማይክሮሶፍት፣ ጉግል፣ ፓናሶኒክ ዝኣመሰላ ናብ ሲንጋፖር ክውሕዛን ኣብዚ ሃገር ንግዳዊ ንጥፈታትን ከካይዳን ዝጀመራን ዘለዋን እየን። ከም ፌስቡክ ከምኡውን ኣማዞን ዝኣመሰሉ ዓርሞሽሽ ትካላት ዓለምና እውን ላዕለዋይ ቤት ፅሕፈት ወይ ከዓ ሄድኳርተር ናይ ሙሉእ ኤስያ ኣብዚ ሃገር ተደኩን ይርከብ። እዚ ከዓ እቲ ሃገር ብቁጠባዊ ዕብየት ፀብለል ክትብል ኣኽኢልዋ እዩ። ኣብዚ ሃገር ዝነበረ ቀንዲ ፀገማት ዝስተን ንሕርሻ ዝኸውን ማይን ከምኡውን ፅበት ቦታ ንሕርሻን መንበር ኣባይትን ሊኳንዩ ብዝግባእ እዩ ቀሊስዎ። ንሲንጋፖር ከቢቡባ ዘሎ ማያት ናይ ባሕርን ጨዋምን ስለ ዝኾነ ንዝስተን ንሕርሻን ማይ ካብ ጎረቤቶም ማሌዥያ ብብዙሕ ባጀት እናፍሰሱ እዮም ዝጥቀሙ ነይሮም። እንተኾይኑ እዛ ሃገር ከምዚ ኢላ ክትቅፅላ ደልይዋን ሓደ ዓበይ ፕሮጀክት ዲሳሊኔሽን ማለት ንጨዋ ማይ ዘፃሪ ፕሮጀክት መስሪቶምስ ኣብዚ ሕጂ እዋን ሲንጋፖር ካብቲ ከቢቡባ ዘሎ ባሕሪ ማይ ብምፅራይ ዝነበሮም ፀገማት ማይ ፈቲሖም ንዝስተን ሕርሻን እኹል ማይ ዘለዎ ሃገር ኮይና ትርከብ። ንዝነበሮም ፅበት ሕርሻ ዝኸውን መሬት ብኸመይ ከም ዝፈትሕዎ ሓደ ናይ ኣግሪካልቸራል ሳይንስ ወይ ናይ ሕርሻ ተመራመሪ ናይቲ ሃገር ቤንጃሚን ስዋን ዝተባሃለ ከምዝስዕብ ይብል። ካብ ሓደ ፀፊሕ ናይ ሕርሻ ቦታ ንላዕሊ ሰፊሕ ህንፃታት ንሃንፅ፣ ካብቲ ናይ ሕርሻ መሬት ሓመድ ብምጥቃም ከዓ ኣብ ናይ ኢንዶር ወይ ኣብ ውሽጢ ናይ ሓውሲ ርእቲ ገዛውቲ ሕርሻ ነፍሪ። ዝኾነ ኣዝርእቲ ወይ ከዓ ኣትክልቲ ብዝግባእ ከዓብዩን ክፈርዩን ዘድልዮም ባህርያዊ ነገራት ከም ኣየር ቴምፕሬቸር ን ሂዩሚዲቲ ማለት ኩነታት ኣየርን ጠልን ከምኡውን ፀሓይ ብርሃንን ኦክስጅን ማይ ካርቦን ዳይኦክሳይድ ሳቹሬሽን እውን ብዝግባእ ኢና ንቋፅሮ ይብል ቤንጃሚን ስዋን። ብከምዚ መስርሕ ከዓ ዘድሊ ጠለብ ዕዳጋ ንቕርብ እናበለ ብተወሳኺ ዝገልጽ ኣብዚ ሃገር ዝጅምር ዘሎን ንመፃ እውን ኣብ መስርሕ ዝርከብ ዘደንቑ ቴክኖሎጂካዊ ምዕባለታት ከም ዝስዕብ እዩ። ድሮን ደሊቨሬሽን ማለት ናእሽቱ ዝበራ ድሮን ምብፅፃሕ ብኢንተርነት ዝግዝኡ ንብረታት ናብ ዓባዊል ከምኡውን ኣብ ካልእ ኣገልግሎታት ዝውዕላ ድሮን፣ ዋይርለስ ኤሌክትሪሲቲ ንኣብቲ ሃገር ዘሎ ዝተጠናነገ መስመራት ኤሌክትሪክ ንምቅላልን ንዝስዕብ ሓደጋታት ንምውሓልን ቲኤፍኣይ ዝተባሃለ ፕሮጀክት ኣብቲ ሃገር ዋይርለስ ኤሌክትሪሲቲ ንምዝርጋሕ ኣብ መስርሕ ፅቡቅ ውፅኢት ዘለውን እዩ። ከምኡውን ምስቲ ዘሎ ፀዓቅ ትራፊክ ወይ ከዓ ተሽከርከርቲ ንምጉዳል ሓደጋታት ተባሂሉ ፍላይን ታክሲ ወይ ከዓ ዝበራ ታክሲ ንምትእትታው ኣብ ፕላን ኣብ መስርሕ ካብ ዘሎ መደባት ገስጋስ ተሃገር እዩ። ንሎሚ ኣዳልየልኩም ዝነበርኩ መደብ እዚ ክትካተሉ ፅናዕኹም እዩ። ንሳኹም ፅናዕኹ ተስፋይ ማዓሾ ካብ ሽወደነ ስለምክታልኩም ኣዝየ ዘመስግን። ኣብ ቀፃሊ ብካልእ መደብ ክሳብ ንራኸብ ሰላም ወሰናይ ይምንየልኩም። مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنكاس أصل مثلتاتن كعدم محتتاتن حيزا بذكار عسك برعب إننا ترى الوضع التغرب مدبيا كوفوتي لساني من يزع عطواني هاي سجدن عني عبد أقوت ملاخي وخيبنا مسلي فتحي